ሰላም ናይማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እግዚአብሔር ይመስገን። ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ። እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኳ ዛንታ ናባኹም ሂዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግና ኣብዚ ቻናል ንለቆም ዘለና ዛንታታት ናብ ኩሉ ሰብ ይበፅሕ ስለዘይሎ ነዛንታ ላይክ ብምባር ናብ ኩሉ ሰብ ንኽበፅሕ ግበርዎ እንዳበልኩ ናብቲ ዛንታ ቀብለኩም ሰናይ ምክትታል። ደቂ ሰባት ብኸመይን ኣበይን ይራኸቡ ዝፍለጥ ነገር የለን። ኩሉ ሰብ በጋጣሚ ይራኸብ፣ በጋጣሚ ኸ ኣይፈላለን። ሓደ ግዜ ነዚ ነገራት እዚኦም ባዕሉ እቲ ሰብ መንገዲ ፀሪጉ ዝፈጥሮ ዋላ እንተሃለወ ዝበዝሕ ግን በጋጣምታት ዝፍጠሩ እዮም ነይሮም። ቢንያምን ሜላትን እውን ዝተፋለጡ በጋጣሚ ነይሩ። ሜላት ናይ 12 ክፍሊ ናይ ማትሪክ ፈተና ነጥቢ ስለዘይመፀላ ኣይትመሃርን ነይራ። ዝበዝሕ ጊዜኣ ኣብ ስራሕ ምድላያ እተሕልፎ። ኣብዚ ግዜ ቋሚ ዝበሃል ስራሕ ክትረክብ ኣይከኣለትን። ሓደ ግዜ ኣብ ዝኾነ ስራሕ እንተረኺባ ኣብ ሓፂር እዋን ከዓ ካልእ ስራሕ ትቕፅል። በዚ ነገር እውን ኩሉ ግዜያ እተማርር። ወለዳ ስእነት ገንዘብ ስለ ዝነበሮም ንሜላት እውን ብኡ ልክዕ ሕፅረት ገንዘብ ኣለዋ። ከም ልባ ምስ መሓዙታ ኣይትወፅን። መሓዙታ ፅቡቕ ተኸዲነን ፀቢቐን ተመላኺዐን እንትወፃ፣ እንተ ሜላት ግና ቅልል ዝበለ ተኸዲና ትወፅእ። ናበሉ ዝተባሃለ ቦታ ከይደን ክዘናግዓ ክባር ዝዋግኡ መስተታትን ምግብታትን እንትእስሳ ንሳ ቅልል ዝበለ ሻሂ ወይ ከዓ ቡና ሕልፍ ኢላ ከዓ ለስላሳ ትሰቲ። በዚ ዝተለዓለ እውን ኣብ ቅድሚ መሓዙታ መቐለዲተን እያ። በዝን ወዲ ኸምስን ዝተለዓለ እውን ከዓ ኩሉ ግዜ ንዝተወለደትሉ መዓልቲ ትረግም። ወለዳ ይሰርሑ ዋላ እንትኾኑ ግና እቲ ገንዘብ ናብ ምንታይ ይኣቱ ኣይፍለጥን። ምንም ለውጢ ኣፍታ ገዛ ኣይነበረትን። ቢንያም እውን ብዓይኒ ገንዘብ እንተደኣ ርኢናዮ ካብ ናይ ሜላት ዛንታ ዘይበልፅ እዩ ነይሩ። ናይ ቢንያም ዛንታ ፍልይ ዘብሎ ንሱ ተምሃራይ ምዃኑ እዩ። ቢንያም ተምሃራይ ናይ ዩኒቨርስቲ ኮይኑ ካልኣይ ዓመት ተምሃራይ እዩ። እቲ ዝሕዝን ክፋል ናይ ሂወቱ እውን ከዓ ኣቦኡ ነዲኡን ብሂወት ዘይምህላዎም እዩ። ገና ኣብ ንእስነት ዕድሚኡ እዩ ብሓደጋ መኪና ንወለዱ ስኢንዎም። በዚ ነገር እውን ብዘይ ወለዲ ኣብ እንዳሰብ ተፀጊዑ እዩ ዓብዩ። ሓንቲ ተስፍኡ ከዓ ተማሂሩ ትምህርቱ ብኣግባቡ ንምውዳእ እዩ። ነዚ ከዓ ትምህርቱ ብስርዓት ዝመሃርን ዝከታተልን። ሓደ መዓልቲ ቢንያም ካብ እንዳ መፅሓፍ መሸጢ መደብር መፅሓፍ ገዚኡ ናብቲ ዩኒቨርስቲ እናተመለሰ ነበረ። ሜላት ከዓ ኣብ ዝኾነ ቦታ ናይ ስራሕ ወረቓቕቲ ኣምፂ ኢሎማ እናተጻደፈት ኣብ እትኸደሉ ሰዓት ኣብ ሓንቲ መዕፀፊት ኣንጎሎ ምስ ቢንያም ተጋጮም። ሓንደበት ብምግጫዎም ተደናጊጾም ነቲ ሒዞሞ ዝነበሩ ወረቓቕቲ ኣፍቲ ባይታ ዘርግሕዎ። ክልቲኦም ነናቶም ወረቐት ዓርዮም እንትውድኡ ካብቲ ባይታ ቅንዕ በሉሞ ዓይኒ ንዓይኒ ተገጣጠሙ። ከመጋጣሚ ክልቲኦም ሰሓቁሞ ይቕረ ተባሃሂሎም ነናብ ስርሖም እውን ከዱ። ቢንያም ንሜላት ምስ ረአየ ልቡ ድንግፅ ኢሉ እዩ። ኣብዚ ግዜ ስማ ከይሓተተ ስልኪ ቁፅራ ከይሓተተ ብምፍለላዮም ቅሬታ ተሰምዖ። ሜላት ካብተን ምልኩዓት ዝተባሃላ ደቂ ሔዋን እቲ ሓንቲ እያ። ኩሉ ነገር መሊኡ ሂቡ ዘጉደለላ ነገር እንተሃለወ እቲ ናይ መነባብሮ ጉዳይ ነይሩ። ሜላት ንዘለዋ ሂወት ንምስዓር ስለ እትሓስብ ኣብ ዓርኪየ ፍቕሪ ዝበሃል ነገር ጊዜኣ ክተጥፍእ ኣይትደልን ነይራ። ፈጣሪ እውን ጸሎታ ግዲ ሰሚዑ ኮይኑስ ብፍቕሪ ክትጉዳእ ኣይገበራን። ቢንያም ብጣዕሚ እዩ ወግዐኛ። ኩሉ ምስኡ ዝቐርብ ሰብ እናስሓቐ ሕጉስ ኮይኑ ዝውዕል ጅብኡ እናረአየ ግና ደፊሩ ናብ ናይ ፍቕሪ ሂወት ከኣቶ ይከኣለን። እታ ምስ ሜላት ዝተጋጨወላ ግን ኣብ እምርኡ ዝኾነ ነገር እያ ገዲፋትሉ ኸይዳ። ንኽዝክራይ ዝሓስብ ኣበይ ገዝኣ ኣበይ ትርከብ ዝብል ዝፈልጦ ነገር ስለ ዘይብሉ ዓብይ ጭንቀት ኮኖ
ሓደ መዓልቲ ንባዕሉ ይገርሞዩ ሓንቲ መዓልቲ ንዝረአያ ጓል ኣንስተይቲ ክንድዚ ዝኣክል ምሕሳቡ ኣመና ይገርሞ ኣበይ ክረኽባ ንዝብል ሕቶ መልሲ ስኢኑሉ እናሃለወ ድሕሪ ሰሙን ከባቢያ ምስ ሜላት እንትጋጮ ዝገዝኣ መጽሓፍ ንኸንብባ ኣልዕላ ነታ መጽሓፍ እንተልዕላ ኣብ ውሽጣ ዝኾነ ፖስታ ነበረ እቲ ፖስታ እንትሪኦ ኣብ ልዕሊኡ ሜላት ዝብል ሹም ኣለዎ ትሕቲ እቲ ሹም ከዓ ስልክ ቁፅሪ ነይርዎ ድሕሪ ብዙሕ ምዝካርን ምሕሳብን እቲ ፖስታ ናይ ሜላት ምዃኑ ተረድአ ለካ ሽዑ ተደናጊጹዩ ሓዊሶል ኢልዎ ነዚ ፖስታ ከም ጽቡቕ ነገር ተጠቒሙ ናፍቲ ፖስታ ዘሎ ስልኪ ቁፅሪ ደወለ ሄሎ ኢላ ድምፃን ትሰምዖ ኣመና ተሓጐሰ ድሕሪ ሕፅር ዝበለት ናይ ሰላምታ ምልውዋጥ እውን እንታይ ከም ዝደለያን ብዛዕባ እቲ ፖስታን ነገራ ሜላት እቲ ፖስታ ኣበይ ጥፊኣቶ እናበለት ትጭነቕ ስለ ዝነበረት ብጣዕሚ ደስ ኢልዋ ንቢንያም እውን ከዓ ቁኑዕ ጌራ ሓሰበቶ እቲ ፖስታ ንኽህባ እውን ተቋፀሩ ቢንያም ሕጉስ ኮይኑ ፈጣሪ ሓሳብ ልቡ ኣስሚሩሉ ንሜላት ክረኽባ ምኽኣሉ ካብ ልበ መስገነ እታ ናይ ቆፀሮ ሰዓት ኣኺላ ቢንያም በታ ዝኽኣላ ፀባቢቑ እታ ናይ ቆፀሮ ሰዓት ኣኺላ ቢንያም በታ ዝኽኣላ ተፀባቢቑ ጽቡቕ ኮይኑ ናፍቲ ዝተቋፀሩሉ ቦታ ኸደ ዝተቋፀሩሉ ቦታ ከምቶም ሓደ ሰባት ኣብ ሆቴል ኣይነበረን ኣብ ክልቲኦም ሕፅረት ገንዘብ ስለ ዘሎ ኣብ ሓደ መናፈሻ እዮም ተቋፂሮም ቢንያም ናፍቲ ናይ ቆፀሮ ቦታ እንትበፅሕ ንሜላት ቀዲምዋዮ ኣትዩ ነይሩ ሓደ ቦታ መሪፁ እውን ከዓ ኮፍ በለ ሜላት ካብቲ ዝተቋፀሩሉ ሰዓት ከባቢ 10 ደቂቓ ኣሕሊፋ መፀት ቢንያም ርኢ ምስ ኣበላ ኣመና ድንግፅ በለ መፅያ ናብኡ ምስ ቀረበት ንሳ እውን ከም ዘይረስዓቶ ምስ ተገንዘበ እቲ ሓሳብ ኣብ በይኑ ከም ዘየላ ሓሰበ ሰላምታ እንትለዋወጡ ጽቡቕ እናዕለሉ ጸንሑ ቢንያም ካብ መጀመርቱ እዩ ፈቲዋ ነይሩ ተረኺቦም እንትዕልሉ ከዓ ዝበለጸ እቲ ዝነበሮ ስምዒት ወሲኹ ዝበለጸ ፈተዋ ንባዕሉ እውን ብናይ ፈጣሪ ስራሕ እናተገረመ ነቲ ፖስታ ኣውፂሓባ ሜላት ብቕንዕና ናይ ቢንያም ብጣዕሚ እያ ተገሪማ ካልእ እንተዝኸውን መደርብዮ ኢላ ብምሕሳብ ንኽተምስግኖ ቃላት ሰኣነትሉ ናይ ምስጋና ቃላት እናደርደረት እውን ከዓ ኣመስገነቶ ቢንያም ካብ ሜላት ምስጋና ጥራሕ ኣይኮነን ዝደሊ ነይሩ ብዓብይኡ ዝደልየ ነገር እንተሃለወ ወላ እንተወሓደ ኩሉ ግዜ ንኽደዋወሉ ይደሊ ነይሩ ናብ ክላስ ዝኣትወሉ ሰዓት ምስ ኣኸለ ከም ዝደዋወሉ ቃልተኣታትዮም ተፈላለዩ ርኢኹም ኣብ ጉዕዞ ህይወት ምስ መን ንራኸብ ብኸመይ ንራኸብ ዝብል ንፈልጦ ጉዳይ የብልናን ልክዕ ከምዛ ናይ ቢንያም ሓንደበት ዘራኸቦም ንኹሉ እውን ከምኡ ገይሩ ሓንደበት ይዘራኽቦ ቢንያም ካብታ ዝተራኸቡላ ዕለታት ሒዙ ካብ እምርኡ ከውፃይ ከኣለን መዓልቲ ይድውለላ ንሳ እውን ደስ እናበላ ተዕልሎ ቀልዱ ቁም ነገሩ ኩሎም ባህርያቱ ብጣዕሚ እያ ፈትያቶም ሓደ መዓልቲ ሰንበት እንትኸውን እውን ብሓደ ወጊሮም ይንቀሳቐሱ ከይተረድኦም ክልቲኦም ኣብ ሓያል ፍቕሪ ጣሓሉ ንምዝርራብ ክደፍሩ ይከኣሉን ከይተዘራረቡ ግና ቀስ ብቐስ ርክቦም ካብ ምሕዝነት ናብ ሕውነት ካብ ሕውነት ናብ ፍቕሪ ኣዕበይዎ ፍቕሮም ከይተገላለጹ እውን ከዓ ፍቕሪ ጀመሩ ብሓደ ኣብ ሓያል ፍቕሪ ኮይኖም ንኣስታት ሓደ ዓመት እንትጸንሑ ርክቦም ማንም ዝፈልጥ ሰብ ኣይነበረን ኣብ ካልኣይ ዓመት ናይ ፍቕሪ ህይወቶም ግና ቢንያም ምስ ስድራኣ ክተፋልጦ ከም ዝደሊ ነገራ እንተ ሜላት እውን ብዙሕ ሓሰበት ወለዳ ብጣዕሚ ሓያላትን መኽረርትን እዮም ቢንያም ከዓ ስራሕ የብሉን በዚ ዝተለዓለ ከም ዘይቕበልዎ ትፈልጥ ስለ ዝነበረት ካብ ምስ ስድራኣ ምስ ምንኣስ ሓዋ ኣፋለጠቶ ንሱ ትምህርቱ እናተኸታተለ ጎናጎኒ ጽቡቕ ናይ ፍቕሪ ህይወት እናመርሐ ይመሃር ኣብዚ ካልኣይ ዓመት ናይ ፍቕሪ ጊዜኦም ፍቕሮም ዳርጋ ሰብ እናፈለጦ ኸይድዩ በዚ ዝተለዓለ ንቢንያም ዝፈልጥዎ ሰባት ብናይ ቢንያም ዕድል ይግረሙ ድኻ ከም ዝኾነን ከም ዘይብሉን ይፈልጡ እዮም ግና ከዓ ጽቡቕቲ ቆልዓ መሓዙ ኣመና ይገርሞም ብኸምዚ ናይ ሰባት ዘረባ እንታይ ሰምዑ ሰባትን ትጸርፍዎም እንተግልልዎም እንታይ ተገደሱ
ፍቅሮም እንትቕጽሉ ኣብ መንጎ ሓደ ዘይእመን ሕማቕ ነገር ተፈጠረ። እዚ ነገር ንፍቅሮም በቲኑ ንኽልቲኦም ዘፈላለ ዓይነት ክስተት እዩ ነይሩ። እቲ ጸገም ግና ካብኦም ዘይኮነስ ካብ ኣቦኣ ንሜላት ዝተለዓለ እዩ። ኣቦኣ ንሜላት ቅድሚ ብዙሕ ዓመታት ካብ ባንኪ ዝተለቅሖ ብርክት ዝበለ ገንዘብ ነይርዎ። እቲ ገንዘብ ዝተለቅሖ ዝኾነ ስራሕ ንምጅማር ብምሕሳብ እዩ ነይሩ። ግና ከዓ እቲ ዝሓሰቦ ከይተሳኽዐ ስለ ዝኸሰረ ነቲ ገንዘብ ንምምላስ ኣመና ተጸገመ። ብዙሕ ግዜ ልቑሑ ንኽመልስ እናነገርዎ ዋላ እንተጸንሑ እንተንሱ ግና መኽፈል ዝኸውን ገንዘብ ክረክብ ብዘይምኽኣሉ ከይከፈለስ ቅበለ። ሎሚ ግን እዞም ባንኪ ናብ ዝገደደ ብርኪ ወሰድዎ። ኣብ ሓፂር መዓልቲ እንተ ደኣ ዘይከፊሉ ናብ ቤት ማእሰርቲ ከም ዘእትውዎ ናይ ጽሑፍ መጠንቀቕታ ሃብዎ። በዚ ነገር እዚ ብጣዕሚ ተጨናነቐ። ስድራ ሙሉእ ናብ ሓያል ጭንቀት ኣተወ። ሜላት ነዚ ጉዳይ ንቢንያም እንተነገረቶ ዋላ ግና ከዓ ቢንያም ምንም ዝገብሮ ነገር ብዘይምህላው ምስኦም ኮይኑ ካብ ምጭናቕ ወፃኢ ካልእ ነገር ክገብር ኣይከኣለን። ኣቦኣ ሰብ ንኸልቅሖ ንዝተፈላለዩ ሓፋትም እንተሓተተ ዘልቅሖ ሰብ ግና ክረክብ ኣይከኣለን። ኣብዚ መንጎ ሓደ ብዕድመ ምስኡ ማዕረ ዝኾነ ሰብኣይ ነቲ ዓቢቱ ሓደ ሓሳብ ኣቕረበሉ። ንሱ እውን ንሜላት ጓሉ እንተሂብዎ ሙሉእ ብምሉእ ብዘይልቓሕ ዕድኡ ከም ዝኸፍለሉ ነገሮ። ኣቦኣ ነዚ ነገር ንድሕሪት ክገድፎ ኣይከኣለን። በዚ ናይዚ ሰብኣይ ሓሳብ ተሰማሚዑ ንሜላት ነገራ። ሜላት ነዚ ምስ ሰምዐት ብጣዕሚ ደንገጸት። ነቦኣ እውን ዝኹሉ ግዜ ዝሓበአቶ ምሽጥር ናይ ኣፍቃሪኣ ኣውፂኣ ኣፍቃሪ ከም ዘለዋን ነቲ ሰብኣይ ክትምርዖ ከም ዘይትደልን ተዛረበቶ። ኣብዚ ግዜ ሓዋ እውን ምስኣ ኮይኑ ክድግፋ ጀመረ። ድሓር ግን ኣቦኣ ከም ዝእስር እናፈራርሐን ትገልጸሎም። መማረፂ ዝሰኣኑ ብሓሳብ ኣቦኦም ተሰማምዑ። ሜላት ነዚ ሓሳብ ንቢንያም እንትትነግሮ ቢንያም በቲ ነገር ክሰማማዕ ኣይከኣለን። ብሰንኪ ዕድሉ ብሰንኪ ገንዘብ ዘይምህላው እውን ኣፍቃሪቱ ካብ ኢዱ ወፀት። እሳ ሓሳባ እቲ ገንዘብ ምስ ተኸፈለ ነቲ ሰብኣይ ገዲፋ ናብኡ ንኽትምለስ እዩ ነይሩ። ነዚ ሓሳብ ንምፍጻም እውን ከዓ ነቲ ሰብኣይ ተመርቆቶሞ እቲ ልቓሕ ኩሉ ተኸፈለሉ። ቢንያም ሜላት ምስ ተፈለየቶ ብጣዕሚ ተደናጊጹ ተጎዲኡ እውን ካብ መጠን ንላዕሊ የፍቅራ ስለ ዝነበረ ምስ ተፈለየቶ ክኽእሎ ኣይከኣለን። እቲ ተስፍኡ ዝነበረ ትምህርቲ ገዲፉ እውን ካብቲ ዓዲ ንምርሓቕ ብምውሳን ስደት ወፂኡ ብሊብያ ገይሩ ናብ ደገ ይወፅእ። ሜላት ድሕሪ ዝተወሰነ ግዜ ነቲ ሰብኣይ ክትፈትሖሞ ናብ ቢንያም ክትኸይድ ብምሕሳብ ንቢንያም እንተትደልዮ ብስደት ገይሩ ናብ ደገ ከም ዝወፀ ፈለጠት። ካብ ኣዕሩኽቱ ኣተዓላሊሻ ስልኩ ረኸበት እሞ ደወለትሉ። ድምፃ ምስ ሰምዐ ኣይ ሓጎስ ኣይ ሓዘን ስምዒት ተሰሚዕዎ። እቲ ዝሓሰበቶ ምስ ነገረቶ ንሱ ከም ዘይደሊ ነገራ። ድሕሪ ዝተወሰነ ግን ንሱ እውን የፍቅራ ስለ ዝነበረ ኣእመነቶሞ ብሓሳባ ተሰማምዐ። ንሳ እውን ስራሕታ ጀሚራ ነቲ ሰብኣይ ፈቲሓ ዝግባኣ ተማቓለት። ኣብዚ ግዜ ግን ምስ ፈትሐቶ ሓደ ነገር ፈለጠት። ጥንስቲ እያ ነይራ። በዚ ነገር እናተደናገጸት ንቢንያም ግን ከይነገረቶ ከም ዝተፋትሐት ጥራሕ ነጊራ ጥንስቲ ምዃና ከይነገረት ስቕበለት። ቢንያም እውን ብጣዕሚ ብምሕጓስ በቢግዚኡ ክደዋወሉ ጀመሩ። ሜላት ከብዳ ውስኽ እንተብል ኣዕርኽቱ ከም ዝጠነሰት ፈለጡሞ ንቢንያም ነገርዎ። ቢንያም እውን ብሓደ በትሪ ክልተ ግዜ ከም ዝወቃዕቶ ኮይኑ ተሰሚዕዎ። በዚ ነገር እውን ብዙሕ ተባኣሱ፣ ብዙሕ ተጨቃጨቁ። ንሳ እውን ዋላ ንሂወታ ኣስጋእ እንትኾነ ነቲ ቆልዓ ኣውሪዳ ምስኡ ክትኸውን ከም እትደልን ከም እተፍቅሮን ነገረቶ። ኣብዚ ሕዚ ግዜ ቢንያም ኣብ ጭንቀት እዩ እኒኤ። እንታይ ክብላ ከም ዘለዎ ጨነቆ። እስካ ኣሕዋት እንታይ ክብላ ከም ዘለዎ ሓሳብ ርእቶኹም ኣማኽርዎ። ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ሳንታ ነዚ ይመስል ነይሩ። ቢንያም ምኽርኩም ስለ ዝደሊ ኣብ ናይ ኮመንት መጽሓፍ ቦታ ምኽርኩም ግደፍሉ።
أبزي channel حيزنا لكم نقرب زلنا زانتاتات ناب كل سب يبتصح سلاسيلة لايك بمقبار ناب كل سب نخبتصح كبروا نس channel حدشتي اندحر داخلهم سبسكرايب بمقبار نتانا يدو الملكت بمنكا ناي channelنا نيوترو تخطاتلتنا كتخونو نلابو بقصالي بخالي سانتا بخالي مدب بخالي حساب كسام نراخب كسام موداتا مسانا سلت صنحكم كاب لبن دامسكنا بس غنفليكم سسنايو